ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኢትዮጵያ ንኽልተ ዓመታት ኣብ ዝቐጸለ ኲናት ዝተፈጸመ ግህሰት ሰብኣዊ መሰላት ዝምርምር ብውድብ ሕቡራት ሃገራት ዝቖመ ኮሚሽን ናይ ግዜ ገደቡ ምዝዛሙ፣ ሓሙሽተ ካናዳ ዝመደበሮም ተምሃሮ ካልኣይ ደረጃ ንኤርትራ ወኪሎም ኣብ ውድድር ሮቦቲክስ ክሳተፉ ምዃኖም ምግላጹ፣ ቻይና ንኢትዮጵያውያን መሃንድሳት ኤሌክትሪክ ንምስልጣን ዝሕግዝ ማእከል ብሉጽነት ኣብ ኣዲስ ኣበባ ንምህናጽ ምስምማዓን፣ ኣሜሪካ ካብ ኢራን ዝወረሰቶ ጠያይት ንዩክሬን ምሃባን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ስልጣን እቲ ኣብ ኢትዮጵያ ኣብ እዋን ኲናት ዝተፈጸሙ ግህሰታት ንምጽራይ ዝቖመ መርማሪ ኮሚሽን ጉጅለ ውድብ ሕቡራት ሃገራት ዝመጽእ ሰሙን ከብቅዕ ምዃኑ ጉጅለታት ተጣበቕቲ ሰብኣዊ መሰላት ነቒፈን። ኣባል ሃገራት ሕብረት ኤውሮጳ እቲ መርማሪ ጉጅለ እቶም ኣብ ኲናት ኢትዮጵያ ተፈጺሞም ዝበሃሉ ገበናት ኲናትን ግህሰት ሰብኣዊ መሰላትን ንምጽራይ ዝተዋህቦ ግዜ ንኽሕደስ ክደፍኣሉ ዝቐረበ ጠለብ ኣይተቐበልኦን። እተን ኣባል ሃገራት ኣብ ጀኔቫ ኣብ ዝተኻየደ ኣኼባ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ንዓለም ለኻዊ ጉጅለ መርመራ ኩነታት ሰብኣዊ መሰላት ኢትዮጵያ ይገብርዎ ካብ ዝነበረ ቀጻሊ ደገፍ ንድሕሪት ከም ዘንሰሓቡ ሂዩማን ራይት ዎች ኣፍሊጡ። እተን ሃገራት ክሳብ ትማሊ 4 ጥቅምቲ 2023 ኣብቲ 13 ጥቅምቲ ዝዛዘም ኣኼባ ቤት ምኽሪ ሰብኣዊ መሰላት ውሳነአን ከቕርባ ነይርወን። ኲናት ትግራይ ድሕርቲ ቅድሚ ሓደ ዓመት ኣብ ፕሪቶርያ ዝተበጽሐ ስምምዕ ዘላቒ ምቁራጽ ተጻብኦታት ብወግዒ እኳ ደው እንተበለ፣ እቲ ኮሚሽን ኣብ መጀመርታ ናይዚ ሰሙን ኣብ ዘውጽኦ መግለጺ፣ ኣብታ ሃገር ከቢድ ግፍዕታት ሰብኣዊ መሰላት ሕጂ እውን ይቕጽሉ ከም ዘለዉ ኣፍሊጡ ነይሩ እዩ። ብተወሳኺ፣ ህሉው ኩነታት ኢትዮጵያ ኣዝዩ ሓደገኛ ተባሂሉ ኣብ ዝጽዋዕ ደረጃ ከም ዝርከብ እውን ገሊጹ እዩ። ኣብታ ሃገር ኣብ ልዕሊ ሰብኣዊ መሰላት ዝፍጸሙ ከበድቲ ገበናት ክቕጽሉ ይኽእሉ እዮም ዝብል ልዑል ስግኣት ምህላዉ እውን ጠቒሱ እዩ። ከበድቲ ገበናት ዝበሃሉ ከም ምጽናት ዓሌት፣ ገበናት ኲናትን ገበናት ኣንጻር ሰብኣውነትን ኣብ ልዕሊ ሰብኣውነትን ዝፍጸሙ ከበድቲ ገበናት ዘጠቓለሉ ምዃኖም ይሕብር። እቲ መርማሪ ኮሚሽን ኩሎም ናብዞም ገበናት እዚኦም ከምርሑ ዝኽእሉ ኩነታት ኣብ ኢትዮጵያ ይረኣዩ ከም ዘለዉ ብምግላጽ፣ ካብዚኦም ቀጻልነት ዘለዎም ከበድቲ ግህሰት መሰላት፣ ሰፊሕ መጥቃዕቲ፣ ዘይምርግጋእን ተሓታትነት ዘይምህላውን ክጥቀሱ ዝኽእሉ ስግኣታት እዮም ኢሉ። ዓለም ለኸ ኮሚሽን ክኢላታት ሰብኣዊ መሰላት ኣብ እዋን ኲናት ትግራይ፣ ብፍላይ ድማ ብወገን ሰራዊት ኢትዮጵያን መሻርኽቱ ሰራዊት ኤርትራን ዕጡቓት ኣምሓራን ገበናት ኲናትን ሰፋሕቲ ጾታዊ መጥቃዕትታትን ከም ዝተፈጸሙ ይገልጽ። ኣብቲ ኲናት ዝተሳተፉ ሓይልታት ትግራይ እውን ብከቢድ ግህሰታት መሰላት እዩ ዝኸሶም። ተሓላቒ ሰብኣዊ መሰላት ሂዩማን ራይት ዎች ነቲ ብውድብ ሕቡራት ሃገራት ዝድገፍ መርማሪ ጉጅለ ስልጣኑ ከይሕደስ ዝወሰዶ ውሳነ ዘሕፍር ክብል ተቓውሞ ኣስሚዑ። ዳይሬክተር ሂዩማን ራይት ዎች ቲራና ሓሰን፣ ኣባላት ሕብረት ኤውሮጳ ነቲ ኮሚሽን ክኢላታት ብዘይምሕዳስ ኣህጉራዊ ምጽራይ ኣብ ኢትዮጵያ ንዝፍጸም ከቢድ ግህሰት ዝነበሮም ሓላፍነት ገዲፎሞ ኣለዉ። እዚ ነቶም ኣብ ኢትዮጵያ ተስፍኦም ኣብ ልዕሊ እዚ ኮሚሽን ዝገበሩ ብርክት ዝበሉ ግዳያት ግህሰት ከቢድ ጽፍዒት እዩ ኢላ። እዚ ብሰንኪ እቲ ንኽልተ ዓመት ዝተኻየደ ደማዊ ኲናት ስዒቡ ዝቖመ ጉጅለ ሰብ ሞያ ኣብ ዝሓለፈ ነሓሰ ኣብ ዘውጽኦ ጸብጻብ፣ ኲናት ትግራይ ካብ ዝጅምር ኣትሒዙ ገበናት ኲናት ከም ዝተፈጸሙ ኣብ ዘውጽኦ ሰፊሕ ጸብጻብ ወግዓዊ ምግባሩ ይዝከር። ሕጂ እውን ኣብታ ሃገር ዝቕጽሉ ዘለዉ ከቢድ ግህሰት መሰላት፣ ሰፋሕቲ መጥቃዕትታትን ንዝተፈጸመ ገበናት ተሓታትነት ዘይምህላውን ልዑል ሓደጋ ተወሳኺ ገበናት ከንጸላሉ ገይሩ ኣሎ ክብል እዩ ገምጊሙ። ኣብ ካናዳ ዝምቕማጦም ተምሃሮ ካልኣይ ደረጃ ዝኾኑ መንእሰያት ኣብ ኣህጉራዊ ውድድር ሮቦቲክስ ንኤርትራ ወኪሎም ክሳተፉ ምዃኖም ተገሊጹ። እቶም ካልጋሪ ዝምቕማጦም ሓሙሽተ ተምሃሮ ካልኣይ ደረጃ ኣብዚ ሰሙን ናብ ሲንጋፖር ብምኻድ ነቲ ሓድሽ ሮቦቶም ምስ ካልኦት ካብ መላእ ዓለም ዝመጹ ሮቦታት ከወዳድሩ ምዃኖም እዩ ተገሊጹ ዘሎ። ንሶም ናብ ሲንጋፖር ኣብ ዝኸደሉ እዋን ንካናዳ ዘይኮነ ንኤርትራ ክውክሉ ምዃኑ እዩ ተፈሊጡ። ምስ ናይ ካናዳ ማዕከናት ኣብ ዝገበርዎ ዝርርብ፣ ኣባል ናይዛ ኣብ ሲንጋፖር ንኤርትራ ወኪላ ኣብ ውድድር ሮቦቲክስ እትሳተፍ ኣብ ካናዳ ካብ ኤርትራውያን ስድራ ቤት ተወሊዱ ዝዓበየ ኣዶናይ ሃብተ ኣብ ዝሃቦ መግለጺ፣ ብርግጽ እዚ ንስድራ ቤትናን ሕብረተሰብናን ብዙሕ ትርጉም ኣለዎ። ብዙሓት ሰባት ኣይኮኑን ነዚ ዕድል ዝረኽቡ። ክብደት ናይዚ ተልእኾ ከኣ ኣብ መንኮብና ከም ዘሎ ንፈልጥ ኢና። ዓቢ ሓላፍነት እዩ፣ ግን ኣብ ዙርያና ዝድግፉና ሰባት ኣለዉ ክብል እዩ ተዛሪቡ። ኣብ ካናዳ ዝርከቡ ማሕበረሰብ ኤርትራውያን ካብ 2018 ጀሚሮም ኣብዚ ናይ ሮቦቲክስ ውድድር ዓመታዊ እትወዳደር ጉጅለ ብሽም ኤርትራ ዝሰዱ ኮይኖም፣ ኣብዚ ውድድር ከኣ ካናዳ እውን ካብ ኤድመንተን ብዝመጹ ካናዳውያን ጉጅለ መንእሰያት ክትውከል እያ። እቲ ኣብ ሲንጋፖር ዝካየድ ውድድር ሮቦቲክስ ካብ ዕለት 7 ጥቅምቲ ክሳብ 10 ዝካየድ ኮይኑ፣ ብድምር ከኣ ክሳብ 190 ዝበጽሓ ሃገራት ክሳተፍኦ ትጽቢት ኣሎ። ካልእ ኣባል ናይዛ ንኤርትራ ወኪላ ኣብ ሲንጋፖር ኣብ ዝካየድ ውድድር ሮቦቲክስ እትሳተፍ ዝኾነ መንእሰይ ራፋኤል ኣብርሃ ኣብ ዝሃቦ መግለጺ፣ ምስ ናይ ካልኦት ሃገራት ጋንታታት ክራኸብ ተሃንጥየ ኣለኹ። ኣብቲ ውድድር ናይ ባህሊ መዓልቲ እውን ኣለና። ስለዚ ባህልና ክነርእን ካልእ ባህልታት ክንርእን ክንክእል ኢና። በዚ ድማ ብሓቂ ተሓጒሰ ኣለኹ ክብል እዩ ተዛሪቡ። ካልእ ኣባል እዛ ጉጅለ ዝኾነት ንያት ኣብ ዝሃበቶ መግለጺ ድማ፣ ናብዚ ውድድር ካብ ውሽጢ ዓድና ክንሰድድ ዘይምኽኣልና ዘሕዝን እዩ፣ ግን ጋንታ ኣይነበረቶምን። ስለዚ ኢና ድማ ካብዚ ሰባት ንሰድድ ዘለና ክትብል ተዛሪባ። ኣዶናይ ሃብተ ብወገኑ ንኤርትራ ይውክል ምህላወይ ክብሪ ይስምዓኒ፣ ምኽንያቱ ሕማቕ ኣጋጣሚ ኮይኑ ካብ ኤርትራ ክህልዉ ንዝኽእሉ ጉጅለ ቪዛ ናይ ምንጻግ ተኽእሎ ስለ ዘለዎም ናይ መገሻ ጸገም ኣለዎም ክብል እዩ ተዛሪቡ። ኮርፖሬሽን ምህናጽ ሲቪል ምህንድስና ቻይና ኢትዮጵያውያን መሃንድሳት ኤሌክትሪክ ንምስልጣን ዝሕግዝ ማእከል ብሉጽነት ኣብ ኣዲስ ኣበባ ንምህናጽ ተሰማሚዑ። እቲ ማእከል ብተወሳኺ ቤት ጽሕፈት ሓይሊ ኤሌክትሪክ ኢትዮጵያ ከም ዝኸውን እውን ብመንግስታውያን ማዕከናት ኢትዮጵያ ዝወጸ ዜና ይሕብር። ዋና ኣካያዲ ስራሕ ትካል ኤሌክትሪክ ኢትዮጵያ ሽፈራው ተሊላ እቲ ማእከል ኣገልግሎቱ ተኣማንነት ዘለዎ ስልጡንን ምዕቡልን ምስ እዋናዊ ቴክኖሎጂ ዝሰማማዕ ክኸውንን ምዃኑ ገሊጹ። እዚ ብ167 ሚልዮን ዶላር ዝግመት ዋጋ ክህነጽ ተመዲቡ ዘሎ ማእከል ንልምምድን ምርምርን ዝኸውን ዓውደ መጽናዕትታትን ቤት ፈተነታትን ማእከል ቁጽጽር፣ ኣዳራሽ ኣኼባን ንተምሃሮን ኣጋይሽን ዝኸውን መደቀሲ ክፍልታትን ከምኡውን ሜዳ ኩዕሶ እግርን ትራክ ኣትሌቲክስን ሓዊሱ ሰፊሕ መሳለጥያታት ስፖርት ክህልዎ እዩ ኢሉ። መሰረት እቲ ወጺኡ ዘሎ ዜና ድማ ኢትዮጵያ ብመገዲ ዓብዪ ግድብ ሕዳሴ ምፍራይ ሓይሊ ኤሌክትሪክ እምነ ኩርናዕ ትልምታት ልምዓት ጌራቶ ኣላ እዩ ዝብል። እታ ሃገር ካብ ማይን ንፋስን ጸሓይን ጂኦተርማልን ከባቢ 60 ጊጋዋት ሓይሊ ኤሌክትሪክ ናይ ምፍራይ ዓቕሚ ኣለዋ። ይኹን እምበር ኣብዚ እዋን ትካል ኤሌክትሪክ ኢትዮጵያ ንልዕሊ 110 ሚልዮን ህዝቢ እታ ሃገር ስሩዕ ሓይሊ ኤሌክትሪክ ንምቕራብ ይጽገም ከም ዘሎን ኣብ ገለ እዋናት እውን ምቁራጽ ከጋጥም ልሙድ ኮይኑ ከም ዘሎን እዩ ዝግለጽ። ኣብ ቀረባ መጻኢ ግና እታ ሃገር ካብ ግድብ ሕዳሰ ዝምንጩ ርጉእን ቀጻልነት ዘለዎን ሓይሊ ኤሌክትሪክ ክህልዋ ምዃኑ እዩ ዝፍለጥ። ኣብ መጻኢ ቆጠባ እታ ሃገር እናሰፍሐ ምስ ከደ ጠለብ ኤሌክትሪክ ኣብ ዓመት ክሳብ 30 ሚእታዊት ክዓቢ ትጽቢት ከም ዝግበረሉ እውን ተገሊጹ። ቻይና ከኣ ብ167 ሚልዮን ዶላር ነዚ ማእከል ብምህናጽ ኣብ ዝርግሐ ሓይሊ ኤሌክትሪክ ኢትዮጵያ ግደ ክህልዋ ምዃኑ እቲ ዝተዘርግሐ ዜና ይሕብር። ሕቡራት መንግስታት ኣሜሪካ ኣብ ዝሓለፈ ዓመት ካብ ኢራን ዝተታሕዘ ኣስታት 1.1 ሚልዮን ጥይት ናብ ዩክሬን ከም ዝሰደደት ኣፍሊጣ። ኣብ ማእከላይ ምብራቕ ንዝካየድ ስርሒታት ዝከታተል ማእከላይ እዚ ኣሜሪካ እዞም ጠያይት ኣብ ታሕሳስ ናብ የመን ትጓዓዝ ካብ ዝነበረት መርከብ ከም ዝተወረሱ ገሊጹ። ምዕራባውያን መሻርኽቲ ዩክሬን ኣብ ዝቐረበ እዋን ነቲ ዩክሬን እትደልዮ መጠን ተተኮስቲ ንምቕራብ ኣብ ዘኽእሉ መስመራት ጸገማት ከም ዘጋጠሞም ገሊጾም ነይሮም። ኣሜሪካ ከኣ ነቶም ካብ ኢራን ዝወረሰቶም ጠያይት ትማሊ ሰኑይ ናብ ዩክሬን ከም ዝተሰጋገሩ እዩ ተሓቢሩ። እቶም ናይ ኢራን ጠያይት መጀመርታ ብሓይሊ ኣሜሪካ ካብ መርዋን 1 ዝተባህለት ባንዴራ ናይ ዝኾነት ሃገር ዘይብላ መርከብ ብ9 ታሕሳስ ከም ዝተታሕዘ ተጠቒሱ ኣሎ። መንግስቲ ኣሜሪካ ከኣ ኣብ ሓምለ ብሲቪላዊ ምውሳድ ንብረት ብዝፍለጥ መስርሕ ሕጊ ዋንነቶም እዩ ረኺቡ። በዚ መስርሕ ዋና ኣብ ገበናዊ ንጥፈታት ይሳተፍ እዩ ተባሂሉ እንተተሓሲቡ ንብረቱ ክውረስ ይኽእል እዩ። ኣብዚ ጉዳይ እቲ ክሲ ኣብ ልዕሊ እቲ ንመንግስቲ እታ ሃገር ንምሕላው ሓላፍነት ዝተዋህቦ ጨንፈር ዕጡቕ ሓይሊ ኢራን ዝኾነ እስላማዊ ሓለዋ ሰውራ ኢራን ዝቐረበ እዩ። እቲ ኣብ ማእከላይ ምብራቕ ዝርከብ ስርሒታት ዝከታተል ማእከላይ እዚ ኣሜሪካ ኣብ ዘውጽኦ መግለጺ፣ ኣሜሪካ ምስ መሻርኽትናን መሓዙትናን ብምትሕብባር ንዋሕዚ ቀታሊ ሓገዝ ኢራን ኣብቲ ዞባ ብኹሉ ሕጋዊ መንገዲ ንምምካት ቃል ኣትያ እያ ኢሉ። ኢራን ኣብቲ ኣብ የመን ዝካየድ ዘሎ ኲናት ሓድሕድ ንዕጡቓት ሑቲ ትድግፍ እኳ እንተኾነት፣ ናብቲ ጉጅለ ዝግበር ምስግጋር ኣጽዋር ግን ኣብ 2015 ብባይቶ ጸጥታ ውድብ ሕቡራት ሃገራት ብዝተጸውዐ ውሳነ ተኸልኪሉ እዩ። ኲናት የመን ሓድሕድ ኣብ 2014 ሑቲ ንርእሰ ከተማ ሰንዓ ብምቁጽጻር መንግስቲ ካብ ስልጣን ድሕሪ ምእላዩ ዝተላዕለ ምዃኑ ይፍለጥ። እቲ ካብ ስልጣኑ ዝተኣልየ መንግስቲ ብደረጃ ዓለም ኣፍልጦ ዘለዎ በዓል ስልጣን የመን ኮይኑ ይቕጽል ኣሎ። እዚ ብስዑዲ ዓረብ ዝምራሕ ጥምረት ሃገራት ናይቲ ዞባ ከምኡውን ብኣሜሪካን ዓባይ ብሪጣንያን እዩ ዝድገፍ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።